سلام كمي صنحو كبرات تخطاتلت نلوم قدام مشات 11 ጥቅምቲ 2025 ዝተዳለው ሓደሽ ዜናታት ሒዘልኩም ቀሪበ ኣለኹ መከታተልኩም ይዕድም ፈለማ ቀንደብታቱ ሎሚ ናይ ምሸት ኣብ ትግራይን ኤርትራን ምንቅጥቃጥ መሬት ከም ዘጋጠመን ቀዳም ሰር ኢትዮጵያ አብይ አሕመድ ዝሃቦ መግለጽ ዝምልከተን ኣብ ወደባይት ከተማ ምጽዋ ኣጽዋር ይራገፍ ከም ዘሎ ከም ዝተገለጸን ግንባር ሓርነት ኦሮሞ ኣብ ጉዳይ ኤርትራ ዘውጽኦ መግለጽን ትግራይ ሱዳን ኤርትራን ሓባራው ናይ ጽምዶ ንጥፈታት ከም ዘካየዶን አሜሪካ ብዛዕባ ኤርትራ ንዘውጽኦቶ መግለጺ ሚኒስተር ዜና ኤርትራ ዝሃቦ መልሲ ዝምልከተን ዝብሉን ካልእን ዝሕብር ዝርዝር ዜናታት ሒዝናልኩም ቀሪብና ኣለና ነቻነልና ሰብስክራይብ ብምግባር ክሳብ መወዳእታ ክትከታተሉና ብኽብሪ ንዕድመኩም ኣብ ፈረንሳ ጸንሐ ቀዳም ሰር ዳግማይ ከም ተሾመ ተገሊጹ ፕሬዝዳንት ፈረንሳ ኢማኑኤል ማክሮን ቅድሚ 4 መዓልታት ካብ ስልጣኑ ዘለቀቀ ቀዳም ሰር ደጊሙ ከም ሾመ ሓቢሩ ቀዳም ሰር ፈረንሳ ሳብስቲያን ላኮርናይ ኣብ ስልጣኑ ወርሒ ኣብ ዘይመልእ ግዜ ካብ ስልጣኑ ከም ዝተኣለየ ዝዝከር ኮይኑ ቀንዲ ምኽንያት ናይቲ ምብታን መንግስቲ ኣብ መንጎ ሰልፍታት ዝተረኣየ ዘይ መንግስታዊ ኣካይዳ ምዃኑ እውን ተሓቢሩ ኣሎ ኣብ መንግስቲ ሃገር ተራ ክህልዎ ከም ዘይደለ ዝሓበረ ቀዳም ሰር ሃገር ዳግማይ ክምዘዝን ከሎ ብዘይ ድሌቱ ምዃኑ እውን ዝሕብሩ እቶም ምንጭታት ናይ ፈረንሳ መንግስቲ ምዕቋኽ ከም ዘይከኣለ ይሕበር ዳግማይ መራሒ መንግስቲ ብምዃን ዝተመዘዘ ሳብስቲያን ላኮርናይ ኣብ ዝመጽእ ዓመት ሓድሽ ባጀት መንግስቲ ክረቁሕ ምዃኑን ናብ ባይቶ ሃገር ከቕርቦ ምዃኑ እውን ብተወሳኺ ተገሊጹ እቲ ወዲ 39 ዓመት ቀዳም ሰር ሓደ ካብቶም ዓበይቲ ደገፍቲ ማክሮን ምዃኑን ኣብ መንግስቲ ፈረንሳ ልዑል ተራ ክህልዎ ትጽቢት ዝግበረሉ ምዃኑ እውን ዝተገለጸ ኮይኑ መንግስቲ ፈረንሳ ከዕኩኽ ተጸጊሙ ምጽንሑን ኣብዚ ግዜ ተስፋ ክህብ ጀሚሩ ከም ዘለውን ብተወሳኺ ይፍለጥ ፕሬዝዳንት ፈረንሳ ማክሮን ብሰንኪታት ሃገር ዘጋጥም ዘሎ ቀጻሊ ምፍሻል መንግስቲ ካብ ስልጣኑ ክወርድ ጻውዒት ክቐርበሉ ምጽንሑ ዝሕብሩ ናይቲ ሃገር ጸብጻባት ካብ ህዝብን መንግስትን ተሪር ተቃውሞታት ክስዕቦ ምጽንሑ እውን ወሲኾም ይነግሩ ትግራይ ሱዳን ኤርትራን ሓባራው ናይ ጽምዶ ንጥፈታት ምክያደን ተገሊጹ ኣብ ሱዳን ከተማ ሓልፋ ጃዲዳ ንሰለስቲዩ ህዝብታት ዘጣመረ ናይ ጽምዶ ንጥፈታት ምክያዶ ካብቲ ከባቢ ዝተረኸበ ምንጭ ገሊጹ ነረብሓ ሰለስቲዩ ህዝብታት ምዃኑ ዝነገረት ንጥፈት ኣብ መንጎ ህዝብታት ምትሕባርን ሰናይ ጎረቤትናን ከዓቢ ንቕድሚት ዘስጎም ምዃኑ እውን ይግለጽ ኣሎ ኣብ መንጎ ኤርትራን ትግራይን ዝጀመረ ናይ ሕሕድ ናይ ጽምዶ ዝምድና ምስ ህዝቢ ዓፋር መቐጻሉን ጸኒሑ እውን ናብ ሱዳን ምስግጋሩ ብተወሳኺ ይፍለጥ ኤርትራ ኣብ ጸረ ምኽንሻብ ደቂ ኣንስትዮ ገስጋስ ምምዝጋባ ተሓቢሩ ኤርትራ ብደረጃ ሃገር ኣብ ዝገበረቶ መጽናዕቲ ኣብ ምውጋድ ምኽንሻብ ጓል ኣንስተይቲ ዓቢ ለውጢ ምምዝጋባ ተሓቢሩ ኤርትራ ኣብቲ ጎዳእ ባህሊ ዓቢ ናይ ምስጋር ለውጢ ከም ዘመዝገበት ዝገልጽ ናይ ሚኒስተር የማነ መግለጺ ካብ 2014 ኣትሒዙ ሚኒስተር ሰብኣዊ ድሕነት ሃገራዊ ማሕበር ደቂ ኣንስትዮን ሃገራዊ ማሕበራትን ተሓባቢሮም ኣብ ምጉዳል ናይቲ ጎዳእ ባህሊ ዕውስ ስራሕ ምስርሖምን ኣነጺሩሎ ኣብ ዕድመ ትሕቲ 15 ዝኾና ደቂ ኣንስትዮ ኣብ 2014 ልዕሊ 18 ሚእታዊት ዝነበረ ምኽንሻብ ጓል ኣንስተይቲ ኣብ 2020 ናብ 2.3 ከም ዘንቆልቆለን ኣዝዩ ዝናኣር ለውጢ ከም ዝተረኣየ ክሕብር እንከሎ ኣብ ትሕቲ 5 ዝዕድመአን ከዓ 6.9 ሚእታዊት ናብ 0.5 ከም ዝጎደለ ክፍለጥ ተኻኢሉሎ ግንባር ሓርነት ኦሮሞ ኣብ ጉዳይ ኤርትራ ንመንግስቲ ኢትዮጵያ ወቂሱ ኣብ መንጎ መንግስታት ኢትዮጵያን ኤርትራን ብዘጋጠመ ዘይምቅዳው መግለጺኦም ዝሃቡ ናይ ኦሮሞ ሓርነት ግንባር መንግስቲ ኢትዮጵያ ኣብ ልዕሊ ኤርትራ ንዝገብሮ ዘሎ ቀጻሊ ምትኽታኽ ምውቃሶም ተሓቢሩ እቲ ናይ ኦሮሞ ግንባር ዘውጽኦ መግለጺ መንግስቲ ኢትዮጵያ ኣንጻር ኤርትራ ከካየዶ ጸንሐ መናውራ ኣብ ግምት ከእቱ ከም ዝግባእ ብምጥቃስ ኣብ ሰዓት መንግስቲ ኢትዮጵያ ኤርትራ ወይራትን ኢሉ መኽሳሱ ኣዝዩ ዘተሓሳሰብ ምዃኑ ገሊጹሎ አሜሪካ ብዛዕባ ኤርትራ ንዘውጽኦቶ መግለጺ ሚኒስተር ዜና ኤርትራ መልሲ ሂቡሉ ብመንግስቲ ኣሜሪካ ዝሕተም ጸብጻብ ብዛዕባ ኤርትራ ዘውጽኦ መግለጺ ካብ ጭቡጥ ሓበሬታ ዝተለዓለ ከም ዘይኮነ ሚኒስተር የማነ ገብረ መስቀል ምግላጹ ተሓቢሩ ኣብቲ ናይ ኣሜሪካ መግለጺ ኤርትራ ግዱድ ወተሃደራዊ ዕስክርና ዘይውዳእ ሃገራዊ ኣገልግሎት ከም ተሳሲ ክሕብር እንከሎ ናይቲ ሃገር ባጀት ምስ ዓለማዊ ባጀት ተሳንዩ ክኸይድ ከም ዘይክእል እውን
ተገሊጹ ኣሎ። ናይ ኤርትራ ናይ ቁጠባ ስርዓት ምስ ናይ ኣሜሪካ ተሳንዩ ክኸይድ ከም ዘይጸንሐ ዝሕብር እቲ ናይ ኣሜሪካ ጸብጻብ ኣብ ውሽጢ ኤርትራ ዝካየዱ ናይ ምምጻእን መልኣኽን ንጥፈታት ኣብታ ሃገር ዓብላላ ሓይሊ ሒዙ ዘሎ ናይ ህግደፍ መሓውራት ከም ዝመሓደር እውን ምግላጹ ተፈሊጡ። መንግስቲ ኤርትራ ሃገራዊ ባጀት ንህዝቢ ቁሉዕ ከም ዘይገብር ብዘይ ንጹር ሃገራዊ ባጀት ከም ዝሰርሕ ዝሕብር እቲ ጸብጻብ 70 ሚእታዊት ስርናይ ካብ ናይ ሩስያ ፌደሬሽን ዩክሬንን ቆፎታት ከእቱ ምጽንሑ እውን ገሊጹ ኣሎ። እቲ ብናይ ኣሜሪካ ወገና ዝወፀ ጸብጻብ ካብ ርትዓዊ ቅማረ ዝወፀ ከም ዘይኮነን ግቡእ ክትትል ዘልዮ ምዃኑ ዝሕብር መልሲ ሚኒስተር ዜና ኤርትራ ብወገኑ እቲ ካብ ሓቂ ዝረሓቐ ዝበሎ ሰፊሕ መግለጺ ኣብ እዋን ምምሕዳር ትራምፕ ክእረም ዓብ ተስፋ ከም ዘለዎ ወሲኹ ነጺሩ ኣሎ። ኢሰመኮ ብሰንኪ ኣብ ኢትዮጵያ ዝካየድ ዘሎ ውግእ ምንቅስቓስ ህዝቢ ተደሪቱ ከም ዘሎ ገሊጹ። ኣብ ኢትዮጵያ ብዝካየድ ዘሎ ስጉምታትን መጥቃዕታትን ናጽነት ምንቅስቓስ ህዝቢ ኣብ ሓደጋ ከም ዝወደቐ ኢሰመኮ ገሊጹ። ብፍላይ ኣብ 4 ክልላት ብመንግስትን ዕጡቕ ሓይልታትን ብዝወስድዎ ተግባራትን መጥቃዕትን መሰል ምንቅስቓስ ናጽነት ኣብ ሓደጋ ከም ዝወደቐ ኮሚሽን ሰብኣዊ መሰላት ኢትዮጵያ ሎሚ ኣብ ዘውፅኦ መግለፂ ኣፍሊጡ። እቲ ኮሚሽን ዝገለጸ ካብ ሚያዝያ 2017 ክሳብ መስከረም 2018 ን6 ኣዋርሕ ኣብ ዘካየደ ጸብጻብ ምርመራ እዩ። ኣብ ክልላት ኣምሓራ ብፍሉይ ቤንሻንጉል ጉሙዝ፣ ጋምቤላን ኦሮምያን ከዓ ብሓፈሻ ካብ ዝፍጸሙ ኣሰካፈ ገሰት ሰብኣዊ መሰላት ሓደ ዝኾነ መግሃስ ናጽነት ምንቅስቓስ ህዝቢ መርሚሩ ከም ዝሓበረ ተገሊጹ። እቲ ምርመራ ዕጽዋ ብዕጡቓት ሓይልታትን ሓይልታት ጸጥታ መንግስትን ዝቖሙ ኬላታት ትእዛዛትን ስጉምታትን ምዕጻው ጽርግያታት ከምኡ እውን መጥቃዕቲ ምዕጻው ምዝማትን ምዕናው ንብራትን ኣብ ጽርግያታት መሰል ምንቅስቓስ ናጽነት ኣብ ሓደጋ ዘእተወ ጥራይ ዘይኮነ መሰል ህይወት ኣካላዊ ድሕነትን ንብረትን መግሃስ ከም ዘስዓበ እውን ኣረጋጊጹ። ኣብ ወደባይት ከተማ ምጽዋዕ ኣጽዋር ይራገፍ ከም ዘሎ ምንጭታት ሓቢሮም። ኣብ ከተማ ምጽዋዕ ኣጽዋር ይራገፍ ከም ዘሎ ዘመልክት ናይ ሳተላይት ስእልታት ከም ዝተቃልዐ ጸብጻባት ሓቢሮም። ኣብ 22 መስከረም 2025 ኣብ መዕረፎ ነፈርቲ ናይታ ወደባይት ከተማ ካርጎ ክራገፍ ከም ዝተረኣየ ዝሕብሩ እቶም ምንጭታት ኣስታት 20 መዓልታት ተኸዊሉ ዝጸንሐ እቲ ምንቅስቓስ ኣብ ሳልስቲ ዳግማይ ከም ዝተረኣየ ገሊጾም ኣለው። IL 76 TD ዝተባህለ ናይ ካርጎ ነፋሪት ኣብቲ መዕረፎ ነፈርቲ ምርኣያን ዘባናዊ ኣጽዋራት ሒዛ ዝመጸት ክትከውን ከም ትኽእል እውን እቶም ጸብጻባት ይገልጹ። ከምቲ ኣብ ኣዲስ ኣበባ ዝጓርዝ ዘሎ ናይ ድሮን ኣጽዋራት ኣብ ምጽዋዕ እውን ብተመሳሳለ ካብ ዝተፈላለዩ ሃገራት ዝመጸ ድሮናትን ሚሳኤላትን ይእከብ ከም ዘሎ ምስ መንግስቲ ኤርትራ ቅርበት ዘለዎም ወገናት ኣብ ገጻት ማሕበራዊ ሚድያ ጠቒሶም ኣለው። ኢትዮጵያውያን ኣይከኣልን ዝብል ኣተሓሳስባ ክንሰብሮ ይግባእ ክብል ቀዳም ሰር ኢትዮጵያ ኣብይ ኣሕመድ ተዛሪቡ። ቀዳም ሰር ኢትዮጵያ ኣብይ ኣሕመድ ሎሚ ምስ ኣቶ ጌታቸው ረዳ ዝርከቦ ምስ መራሕቲ ፌደራልን ክልልን ብዛዕባ ፕሮጀክታት ልምዓት ገጠር ዘተ ዘካየደ ኮይኑ ኣብቲ ዘተ ኣብ ክንዲ ብናይ ገዛ ርእስና ዓቕምና ሓድሽ ነገር ምፍጣር ብግዳም ናይ ምጥማት ልምድን ባህልን ኣሎ ኢሉ ኣብ ኢትዮጵያ ዘይከኣል ኣረዳድኣ ጥራይ ዘይኮነ ኣብ ዝተረኸበ ናይ ምእማን ጸገሙን ኣሎ ኢሉ ንኣብነት ልምዓት ካንሸሎን ካልኦትን ብዓቕምና ዝተሰርሑ ፕሮጀክታት ብናይ ባዕልና ዓቕምና ዝተሰርሑ እዮም ኢልና ኣብ ክንዲ ምእማን ምስ ዲዛይንን ፋይናንሳዊ ምንጭታትን ካልእ ሃገርን ምትእስሳር ዘለዎም ሓሳባት የለዓሉ ኣለው ኢሉ ሎሚ ብሓተ ጥቅምቲ 2018 ወይ ከዓ 11 ጥቅምቲ 2025 ኣብ ዝተፈላለዩ ከባቢታት ትግራይ ተደጋጋሚ ምንቅጥቃጥ መሬት ከም ዘጋጠመ ተገሊጹ። ኣብ መቐለ ኣብ 45 ክሳብ 58 ኪሎ ሜትር ርሕቑ ኣብ ዝርከብ ከባቢ ብሬክተር ስኬል ካብ 4.2 ክሳብ 5.6 ዝተዓቀነ ምንቅጥቃጥ መሬት ኣጋጢሙ። ማእከሉ ዓፋር ዝገበረ ኣብ መቐለ 45 ኪሎ ሜትር ርሕቑ 5.6 ሬክተር ስኬል ካብ መቐለ 58 ኪሎ ሜትር ርሕቑ ድማ 5.3 ሬክተር ስኬል ምንቅጥቃጥ መሬት ከም ዘጋጠመ እቲ ንዝረት መቐለ ሓዊሱ ኣብ ዝተፈላለዩ ከባቢታት ትግራይ ከም ዝተረኣየ ጂኦሎጂካል ሰርቬይ ኣሜሪካ ገሊጹሎ። እዚ ሎሚ ብኣሜሪካ ጂኦሎጂካል ሰርቪስ ዝወፀ ጸብጻብ ኣብ ከባቢ ከተማ ዓዲግራትን ደቡብ ኤርትራን ከም ዘጋጠመ ዝገለጸ ኮይኑ ሎሚ ምሸት ምንቅጥቃጥ መሬት ኣብ ከባቢ ዓዲግራትን ደቡብ ኤርትራን ከባቢታት ከተማ መቐለን ከም ዘጋጠመ ገሊጹሎ።
ሓማስ ናይ እስራኤል ጆሆ ብእሱራቱ ክለውጦም ምሕባሩ ተገሊጹ። ብመንገኝነት ግብፂ ኣብ መንጎ እስራኤልን ሓማስን ናይ ሰላም ሰምዕ ምኽታሙ ዝተፈለጠ ኮይኑ ዕጡቅ ጉጅለ ሓማስ ነቶም ጆሆ ተተሓዙ ናይ እስራኤል ወገናት ክፈትሖም ከም ዝኽእለን ኣምሳይኦም መንግስቲ እስራኤል ኣሲርዎም ዘሎ ጸለውቲ ፍልስጤማውያን ክፈትሕ እማም ምቕራቡ ተገሊጹ። እስራኤል ብዝተፈላለዩ ምኽንያታት ኣብ ትሕቲ ቀይዲ ኣትያቶም ትርከብ ፍልስጤማውያን ከም ዘለው ዝሕበር ክኸውን እንከሎ ነቲ ናይ ሓማስ እማመ ክትቀበሎ ተኽእሎ ከም ዘየለ ምንጭታት ይነግሩ። ድሕሪ ናይ 7 ጥቅምቲ መጥቃዕቲ ኣብ ትሕቲ ጉጅለ ሓማስ ከም ዘለው ዝንገረሎም ናይ እስራኤል ወገናት ዛጊድ ከም ጆሆ ኣብ ትሕቲ ቀይዲ ከም ዘለውን ምምሕዳር ትራምፕ ብዘይ ቅድመ ኩነት ክፍትሑ ከም ዝደሊ ክገልጽ ምጽንሑ እውን ይሕበር። ካብቶም ጆሆ ዝተወሰዱ 48 ወገናት 20 ጥራይ ብህይወት እንከለዉ ከም ዝግለጽ ዝተሓበረ ኮይኑ እቶም ብህይወት ዘለዉ ብህይወት ክርከቦም ልዑል ጻዕሪ ኣብ ምግባር ከም ዘለዎን እቶም ጸብጻባት ይገልጹ። ክቡራት ተኸታተልቲ ንሎም ዝተዳለወ ዜና ነዚ ይመስል። ኣብ ዝቕጽሉ ዝፍነው ዜናታት በቐዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኸብሪ ንዕድመኩም።